የቐኒለይ ሃይለ። ከመይ ተምስዩ ፈነወና ኣብ ምክትታል ዘለኹም ዝኸበርኩም ሰማዕቲ ድምፂ ሓፋሽ ኤርትራ፣ ነዚ ዕለት ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ፊልሞን መለስ እየ። ብኣርእስታት ዜና ክፍልም። ንኣባላት መበል 33 ዙርያ ሃገራዊ ኣገልግሎት ኣብ ጽላት ትምህርቲ ዝግበር ዘሎ ወፍርን ገስጋሱን ዝምልከት ሰሚናር ተዋሂቡ። ኣብ ዓሰብ ብሞያ ዝሰልጠና ደቂ ኣንስትዮ ተመሪቐን። ኣብ ንኡስ ዞባ ጊንዳዕ ንጽጉማት ተምሃሮ ናውቲ ትምህርቲ ብሓገዝ ተዓዲሉ። ኣብ ምምሕዳር ከባቢ ዓሊ ግድር ዝናብ ኣብ ሰብን ኣባይትን ጉድኣት ኣውሪዱ። ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ እንተ ደኣ ወፅያ፣ ዕዳኣ ብተዓጻጻፊ ከም ዝዛይድ ተሰጊኡ። ንግዳዊ ፖሊሲታት ኣሜሪካ ንዓለማዊ ስርዓተ ንግዲ ኣብ ሓደጋ ኣውዲቕዎ ከም ዘሎ ተገሊጹ። ኣብ ኤኳዶር ወሰኽ ዋጋ ነዳዲ ንምቅዋም ዝጀመረ ሰላማዊ ሰልፊ ናብ ናዕቢ ኣምሪሑ። ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ብ5 ጥቅምቲ ንኣባላት መበል 33 ዙርያ ሃገራዊ ኣገልግሎት ገስጋስ ኣብ ጽላት ትምህርቲ ዝግበር ዘሎ ወፍሪ ብመንጽር ዘሎ ብድሆታት ሰሚናር ሂቡ። ዕላማ ናይቲ ሰሚናር ኣፍልጦን ንቕሓትን መንእሰያት ተምሃሮ ኣብ ዝሰላሰል ዘሎ ዕማም ብምብራኽ ተራሒኑ ዘሎ ዕድላት ብግቡእ ተጠቂሞም ኣበርክቶኦም ንምዕዛዝ እዩ። ማሕበራዊ ፍትሒ ዝነገሳ ሃገር ንምህናጽ ኣብ እንገብሮ ዘለና ቃልሲ ትምህርትን ስራሕን እቶም ቀንዲ ዕጥቅና እዮም ዝበለ ኣቶ ሙሳ፣ ዝግበር ዘሎ ገዚፍ ወፍሪ ብቑዕ ፍልጠት ዝሕላገቶ ዓቕምን ኣገልግሎትን ዝውንን ሕብረተሰብ ንምህናጽ ምዃኑን ዘተባብዕ ኣንፈት ሒዙ ከም ዘሎን ብሰፊሑ ኣብሪሁ። ንዝርግሐን ኣቕርቦትን ትምህርቲ ብዝምልከት ኣብ ዝሃቦ መግለጺ ድማ፣ ኣብ ዝሓለፈ ናይ ናጽነት ዓመታት ብዝሒ ተምሃሮ ካብ 245,000 ናብ ልዕሊ 600,000፣ ብዝሒ ኣብያተ ትምህርቲ ካብ 258 ናብ ኣስታት 1,600፣ ኣብያተ ትምህርቲ ቴክኒክን ሞያን ካብ ክልተ ናብ ሸሞንተ፣ ብዝሒ መማህራን ድማ ካብ 5,200 ናብ 18,000 ከም ዝደየበ ብምሕባር፣ መብዛሕትአን ትካላት ትምህርቲ ኣብቲ ርሑቕ ከባቢታት ምድኳነን ንገስጋስ መስርሕ ማሕበራዊ ፍትሒ ዝድርዕ ምዃኑ ገሊጹ። ርእሰ መምህር ካልኣይ ደረጃ ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረ ህይወት፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን በብወገኖም፣ ኩሉ ብሃገር ደረጃ ዝካየድ ጻዕርን ወፍርን ብቐንዱ ናብ መንእሰይ ዝቐንዐ ምዃኑ ብምጥቃስ፣ መንእሰያት ብቑዕ ፍልጠት ኣዕጢቖም ብሩህ መጻኢኦም ንምውሓስ ኣበርቲዖም ክጽዕሩን ብዲሲፕሊን ክመላለሱን ኣዘኻኺሮም። ተምሃሮ ኣብ ዘቕረብዎ ርእይቶታት፣ ብቕዓትን ተወዳዳርነትን ተምሃሮ ኣብ ብቕዓት መማህራን ስለ ዝምርኮስ፣ ምስልጣንን ምምሃርን ዓቢ ቆላሕታ ክወሃቦ፣ ሌላ ምስ ታሪኻውያን ቦታታት ሃገር ኣካል መስርሕ ምምሃርን ምስትምሃርን ክኸውን ዝብልን ካልእን ርእይቶታት ኣቕሪቦም። ሃማደኤ ጨንፈር ዞባ ደቡባዊ ቀይሕ ባሕሪ ንሰለስተ ኣዋርሕ ብኣሰራርሓ ዑንቂ ዘሰልጠነን 20 ኣባላቱ ብ4 ጥቅምቲ ኣመሪቑ። ሓላፊት ጨንፈር ወይዘሮ ሳዕድያ ኢብራሂም ኣብቲ ስነ ስርዓት ኣብ ዘስምዐቶ ቃል፣ ሃማደኤ ደቂ ኣንስትዮ ኣፍረይቲ ኮይነን ብቁጠባ ነብሰን ንኽኽእላ ቀጻሊ ዝስርሓሉ ምዃኑ ጠቒሳ፣ ነቲ ንኣሰልጠንቲ ብወርሓዊ ክፍሊት እናሃብካ ዝተወደበ ስልጠና ኣካል ናቱ ከም ዝኾነ ሓቢራ። ሞያ ብቐጻሊ ስራሕ ዝምዕብል ምዃኑ ብምሕባር ድማ፣ ሰልጠንቲ ረኺበንኦ ንዘለዋ ዕድል ከም መበገሲ ወሲደን ብስራሕ ከማዕብልኦ ኣዘኻኺራ። ኣብ መወዳእታ ሰልጠንቲ ንዝቐሰምኦ ሞያን ዘጥረይኦ ዓቕምን ዘንጸባርቕ ምርኢት ኣቕሪበን። ኣብ ንኡስ ዞባ ጊንዳዕ ኣብ ምምሕዳራት ከባቢ ደንጎሎ ላዕላይን ታሕታይን ሰለስተ ምምሕዳራት ከባቢ ከተማ ጊንዳዕን ኣብ ዝርከባ 11 ኣብያተ ትምህርቲ ንዝመሃሩ 160 ጽጉማት ተምሃሮ ናውቲ ትምህርቲ ብሓገዝ ተዋሂቡ። ወኪል ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መርየም ኣሕመድ፣ እቲ ብኮሚተ ኣብያተ ትምህርትን ኣመሓደርትን ተጸኒዑ ዝተዓደለ ናውቲ፣ ተምሃሮ ብቁጠባዊ ጸገም ካብ መኣዲ ትምህርቲ ንኸይበኹሩ ዝዓለመ ምዃኑ ሓቢራ። ወለዲ ናይቶም ሓገዝ ዝተገብረሎም ተምሃሮ ብወገኖም፣ እቲ ሓገዝ ደቆም ትምህርቶም ንኽቕጽሉን ተወዳደርቲ ክኾኑን ዘተባብዕ ከም ዝኾነ ገሊጾም። ኣብ ንኡስ ዞባ ተሰነይ ምምሕዳር ከባቢ ዓሊ ግድር ብ4 ጥቅምቲ ካብ ሰዓት 7 ምሸት ን1 ሰዓት ዝወቕዐ ህቦብላ ዝተሓወሶ ብርቱዕ ዝናብ ኣብ ሰብን ኣባይትን ጉድኣት ኣውሪዱ። በቲ ሓደጋ 10 ሰባት ኣባይቶም ኣብ ልዕሊኦም ብምፍራሱ፣ ኣርባዕተ ካብኣቶም ብኸቢድ ተሃስዮም ኣብ ሆስፒታል ተሰነይ ይእለዩ ከም ዘለዉ ዝሓበረ ኣመሓዳሪ ምምሕዳር ከባቢ ዓሊ ግድር ኣቶ መሓመድ እድሪስ፣ 22 ኣባይቲ ከም ዝዓነወ ሓቢሩ። እቶም ኣባይቶም ብምፍራሱ ብዘይ መጽለሊ ተሪፎም ዘለዉ ወገናት ንምድጋፍ ህዝቢ ክተሓጋገዝ ምዃኑ ኣካያዲት ስራሕቲ ንኡስ ዞባ ወይዘሮ ኣብርሀት ዮሴፍ ገሊጻ። ነበርቲ ኣብ ዝሃብዎ ርእይቶ፣ ከምዚ ዓይነት ተርእዮ ኣብ ዓሊ ግድር ድሕሪ ናጽነት ናይ ፈለማ ከም ዝኾነ ኣፍሊጦም። እዚ ድምጺ ሓፋሽ ኤርትራ እዩ።